سلام زغبركم تخاطرت مدبنا كمي كنيكم كمي علىكم مش جيميلنا لنقرا زلنا مالتيو حجون اب جيميل اتينا اب يوتيوبنا كنري مالتيو منالبات لو معلتي يوتيوب نا يوتيوب بعلو سفيح مدب كلوناي ግን اب جيميل اتينا كمي غرنا يوتيوب نتقبلو ويون يوتيوب بخميو زخونه سب يوتيوب زتقام اب زلنا كنري ስለዚህ ሁላትናኻ ናትተዳደለ ፕሮግራም اوكي اب جيميل كوينا يوتيوب نحرا كنسرح كوينا تجيميلنا كنكفتلنا مالتيو جيميل اتينا ابزيا كليك نبلا مالتيو ابزيا مسرعنايا ابزيا يوتيوب تبل مزياتنا لا مالتيو نزا يوتيوب كنكفتلنا كليك نبلا يوتيوب دايركت نابزيا تورنا كان سبناتو جيميل اتي نحرا صنيحو مخا يوتيوب نحرا زتقمل الله خوينو اوريدي بتي اتي وزصن حساب ويكا بخال ادراش اتينا نحصنينا بويا تبنا مالتي ስለዚህ ኣብዚ ኣብ ሰዓተና እንታይ ኢና ክንገብር ደሊና ዘለና ንሕና ሓድሽ ናትና ኣካውንት ወይ እውን ንሕና ዳውንሎድ ዲና ክንገብር ደሊና ዘለና ወይ ከዓ ናትና ኣካውንት ዲና ከነተዓራር ደሊና ዘለና ንሕና ልክዕ ከምቲ ኣብ ጂሜል ኣቲና ሓደ ስቴፕ ስቴፕ ንሪኦ ኣብ ዩቲዩብ ኣቲና እውን ስቴፕ ስቴፕ ኢና ንሪኦ ማለት እዩ ስለዚ ሎማዓልቲ ኣብዚ ኣቲና ብዛዕባ ታሽን ዘላ ክንርአና ማለት እዩ ኣብዚኣ ክሊክ ምስ በልናያ ኣብቲ ናቲ ስእሊ ዘላታ እንድሕር ስእለይ ዘይብላ ከዓ ዝኾነ ስእሊ እንድሕር ዘይገበርናላ بتا قدامي تفيدل نايتا ايميل ادراشانا تبرنا مالتيو سلازي نزي ابزي ادلا كباب نزي كليك مسفلنايا ابزي مانج يور جوجل اكاونت ناتي جوجل اكاونت مانج كغبرو سلازي مانج نحرا كنغبرو هنا نزي كليك نغبراينا ابزاتينا حجي كمتا اب جيميل قدامي زرعنايا personal information على نابزي data and presentation security كله لنا مالتيو እዚኣ ዳይሬክት ናብ ወሲዳትና ኣላ ስለዚ ኣነ እሽም እንድሕር ክቕይር ደልየ ነዚኣ ፐርሰናል ኢንፎርሜሽን ማለት እዩ ጂ ኣብ ክንዲ ኤቢቲ ድብላ ኤቢቲ ትክ ክብላ ክእለ ወይ ከዓ ካልእ ዝደለኽዎ ዓይነት ሽም ክህባ ይኽእል ማለት እዩ እዚ እውን ብመንፅሩ ክቀያይሮ ይኽእል ስእሊ እውን እንድሕር ደኣ ንኣብነት ኣብዚኣ ናይ ዩቲዩብ ደይሌራ ኣብዛ ናይ ጂሜይል ግን እዚኣ መፅያ ኣላ ኣነ እውን ነዚኣ ክቕይራ ይኽእል ማለት እዩ ስእሊ ኣብዚኣ ክሊክ ገይረ سلي مرسلا كابي خاتم تسلي خد الله خسدي كابتي بروفايل نات كاري خاتم تسلي خد لها ويكا كاب كاميرا مالتي وي اب كمبيوتر كازو داونلود تقبر ده خاتللي ويكا كاب كاميرا تسالك خاتم تسالات تدلي ابستبنا مالتي بو غيرنا نغيرها ስለዚህ እዚኣ ዓይነት ጌርና ነትናትና ሽማት ክንቅሮ ንኽእል ነትናትና ፓስወርድ ክንቅሮ ንኽእል ናትና ጀንደር በርዝደይ ዝደለናዮ كمزي ابزي عاتينا نغيرو مالتي سلازي نات جيميل كملسي كال تحسبنا كنري كال ابزيا يور شانل تلنا الله ابزيا يور شانل تلنا دلا اتي نات يوتيوب شانل نابلت يوتيوب نحلا تطقامي كوينه انا بيوتيوب يسدد اتي نات يوتيوب ابو تخو ويكا او زلو تحسبات ديو وي ون كتو دلي انت هاكبر دليخا ابزيا كليك نغبا مالتي بزا ناي يور شانل تبدلا مالتي ስለዚህ ابزيا كاستم شانل እንድሕር ዳል ንኾኑ ابزيا كاستمايز غبره مالتي ነቲ ቻነል ወይ ابزيا مانج ነቲ ቪዲዮታት ናተይ مانج غبره مالتي እዚኣ ምናልባት ንመምሃሪ ወይ እውን ንሕና ክርኤላ ኢልና ስለዘውፃንያ ኣታ ኤቢቲ ቴክ ትብል ኣቲና ስሕ ዝበለ ክንሪና ሎማዓልቲ ግን ዩቲዩብ ኣብ ጂሜል ኣቲና ኖርማል ክንሰርሖም ንኽእል ኢና ንርኢ ዘለና ማለት እዩ እንታይ ጥራይ ዘድልየና ሓንቲ ጂሜል ኣላ ምስ ከፈትናያ ኣብታ ሜኑ ሰርች ኣቲና ዩቲዩብ ትብል ክሊክ ክንገብራ ማለት እዩ ድሕሪኡ ኣብኡ ኣቲና ዮር ቻነል ዝብል ኣሎ ኣብዚ ንሪኦ ካልእ ኣብዚኣ ብዚኣ ቀዳመይቲ ትረአየና ኣላ ኖቲፊኬሽን ንኣብነት እዚኣ ነዚኣ ክስራሕ ኢለ ስለዝገበርክዋ ምስ ዝኾነ ኮፕላ ኣይገበርክዋን ዘይረኣኻዮም ፓርት ኣብዚኣ ትህበካ ማለት እዩ ስለዚ ንኽትሪኦም ቶም ቻነል ብሰደዱልካ ኣብዚኣ ክሊክ ትብላ ማለት እዩ እዚኦም ሳብስክራይብ እንድሕር ኮንካ ዝሰደዱልካ ማለት እዩ ስለዚ በዚኦም ገይሮም ኣብዚ ይበና ማለት እዩ ሕጂ እዚኣ እንድሕር ደኣ ክንሪኣ ደሊና ሕጂ እዚኣ ንኣብነት ኣነ ብዛ ኤቢቲ ናተይ ዝሰደድኳ ኣብዚኣ ኣቴ ኖርማል ትመፅእ ማለት እዩ በዚ ገይረ ይሪኣ እንደገና ኣብዚኣ ክምለስ
ኣብዚ ድሕሪ ደኣ ኮመንት ሂብና ወይ ከዓ ዝተፈላለየ ድሕሪ ደኣ ናትና ኮመንት ፅሑፋት መፂዎ ወይ ሪኣክሽን ድሕሪ ደኣ ሂቦምና ኸ ኣብዚ መፂኡ እንደገና ይረኣዩ ማለት እዩ ልክዕ ከምዛ ክንሪኣ ፀናሕና ሓንሳ ድሕሪ ደኣ ከፊትና ግን ኣብዚ እቲ ቀይሕ ዝነበረ ይእለ ማለት እዩ ስለዚ እዚኣ ኣብዚኣ ክምለስ እየ እዚኣ ናተይ ቻነል ካብ ዝቆፅመታን ዩቲዩብ ንሕና ኮመንት ክንህብ ኮይና ንሱ ከዓ ላይክ ክንገብር ንሕር ንኽእል ኮይና ግድነት ንሕና ዩቲዩብ ናትና ኣካውንት ኣለና ማለት እዩ ወይ ከዓ ናትና ሓሳብ ኣለና ማለት እዩ ስለዚ እዚኣ ኖቲፊኬሽን ንዕኡ ትጠቕመና ማለት እዩ እዚኣ ከምቲ ዝበልናዮ ኣቐዲምና እቶም ዝርዝራት ኣብዚ ዘለዉ ብሰፊሑ ነዚኦም ክንሪኦም ካልእ ከምቲ ካልኦት ሰባት ኣትዮም ዝፀንሑ ናትና እውን መታን ብድሕሪና ሰብ ከይኣትውዎ ኣብዚኣ ሳይንኣውት ክንብል ኣለና ሳይንኣውት ክብልና ንድሕር ደኣ ኣብ ኮምፒተር ገዲፍና ብፍላይ ኣብ ላይብረሪ ንድሕር ደኣ ንጥቀመልና ኮይና ወይ ከዓ ኣብ ናይ ትምህርቲ ወይ ናይ ሓባር ኮምፒተራት ንድሕር ንጥቀመልና ኮይና ብድሕሪና ኣትዮም ኣብቲ ናህና ኮይኑ ከዓ ኮመንት ክፅሕፍ ክእል እዩ ማለት እዩ ስለዚ ሳይንኣውት ግድነት ክንብል ኣለና እዚኣ እታ ናይ ዩቲዩብ ሕጂ ቁርብ ተናኺትና ኣለና ዕላማና ሎ መዓልቲ ኣብ ጂሜል ኣቲና ዩቲዩብ ከመይ ጌርና ንሪኦ እዩ ማለት እዩ ከመይ ጌርና ነትና ኣካውንት ነውፅእ እውን ኣብዚ ናታት ዝኸኣለ ነብሳት ዝኸኣለ ክርኢና ብዝኾነ ግን ዩቲዩብ ካብ ጂሜል ክርኤት ንገብሮ ማለት እዩ ናትና ቪድዮታት ኣብዚ ዝርጋሕ ኣብዚ ዝቕፅል ዘሎ ከምቲ ዝበልኩም ብዛዕባ ዩቲዩብ ነብሱ ዝኸኣለ ስለ ንሰርሕ እዚኦም ብምሉኦም ኣብ ዩቲዩብ ኣቲና ንሪኦም እዮም ግን ሕጂ ብዛዕባ ጂሜል ስለ ንዛረብ ዘለና ጃስት ናብዚኣ ክንመለስ ኢና ኣብ ጂሜል ኮይና ንዩቲዩብ ማኔጅ ጌርና ወይ ከዓ መፂና ዝኣተና ከምኡ እውን ኣብዚ መፂና ከዓ ነቲ ናትና ናይ ቻነልና ከዓ ማኔጅ ንገብሮ ስለዚ ጂሜል ምስ ዩቲዩብ በዛ ዓይነት ምትእስሳር ገይሩ ንዓና ኣገልግሎት ይበና ወይ ከዓ ንጥቀመሉ ማለት እዩ ዝኸበርኩም ተኸታተልቲ መደብ ኤቢቲ ቻነል ሎማዓልቲ ኣብ ዩቲዩብ ኣቲናና ክንዛረብ ፀኒሕና ምናልባት ደጊማ ሕጂ እውን ክገልፃ ዝደሊ ዩቲዩብ እንድሕር ደኣ ላይክን ኮመንትን ንገብር ኮይና ግድነት ናትና ዩቲዩብ ኣለና ማለት እዩ ንሕና ኦልሬዲ ዩቲዩበር ኢና ማለት እዩ ሰብስክራይበር ክህልውና ክእል እዮም ወይ እውን ደይክህልውና ክእል እዮም ቪድዮ እቲናለኩም ክኸውን ንኽእልና ደየተናለኩም ክኸውን ንኽእልና ዋት ኤቨር ይኹን ዘየገድስ ግን ኦልሬዲ ንሕና ኣብቲ ናይ ዩቲዩብ ኣቲና ኣለና ማለት እዩ ናትና ቻነል ኣለና ስለዚ ነቲ ናትና ቻነል ከመይ ጌርና ኢና ቪድዮታት ንእትወሉ ከመይ ጌርና ኢና ኤዲት ንገብሮ ከመይ ጌርና ኢና ማኔጅ ንገብሮ ነብሱ ዝኸኣለ ናቲ ቪድዮ ክህልወና እዩ ንሎም መዓልቲ ኣብ ጂሜል ኣቲና ከመይ ጌርና ንዩቲዩብ ንሪኦ ወይ እውን ንዩቲዩብ ከመይ ጌርና ኮንትሮል ንገብሮ ብሕፅር ዝበለ ነዚ ክመስል እዩ ማለት እዩ ናብ ኩሉ መዳን ንኽባፃሕ ልክዕ ሸር እናበልና ኮመንት እንድሕር ኣለኩምካ ኮመንት ሃቡና ሰላም ዘለዎ ቅነ ሰላም